ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ፣ ሎሚ ረቡዕ 5 ሓምለ ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዱ እየ። ፈለማ ኣርእስተ ዜና። ቤት ትምህርቲ ስነ ኪነት ሓላይ ትማሊ ብዘካየደቶ ስነ ስርዓት 42 ተምሃሮ ብሰርቲፊኬት ኣመሪቓ። ንጽሙማን ዘጋጥም ጸገማት ንኽቃለል ኣፍልጦ ሕብረተሰብ ኣብ ቋንቋ ምልክት ክዓቢ ጻውዒት ቀሪቡ። ቅነ ውዳቤታት ሃማመተኤ ዞባ ደቡብ ንቑሕ መንእሰይን ሓያል ውዳቤን ብሩህ መጻእን ብዝብል ቴማ ተኻይዱ። ሩስያ ንዕብለላ ሃገራት ምዕራብ ኣብ ባይቶ ጸጥታ ሕቡራት ሃገራት ደጊማ ተቓዊማቶ። ህዝባዊት ሪፓብሊክ ቻይናን ሩስያን ወተሃደራዊ ዝምድነአን ንምድንፋዕ ከም ዝሰርሓ ሓቢረን። ብ4 ሓምለ ብደረጃ ዓለም እቲ ዝለዓለ መጠን ዋዒ ከም ተመዝገበ ጸብጻባት ሜትሮሎጂ ሓቢሮም። ዝርዝር ዜና። ኣብ ኣስመራ ትርከብ ቤት ትምህርቲ ስነ ኪነት ሓላይ ንክልተ ዓመታት ብጽገና ኮምፒውተርን ምዝርጋሕ መርበባትን ከምኡ እውን ጽርበት ሓጺን ዘመሃረቶም 23 ደቂ ኣንስትዮ ዝርከቦም 42 ተምሃሮ ትማሊ 4 ሓምለ ኣመሪቓ። ኣብቲ ስነ ስርዓት ሓላፊ ስነ ምምህርና መምህር ቢንያም ሰለሙን ኣብ ዝሓለፈ 11 ዓመታት ብቑዕ ፍልጠት፣ ክእለትን ጥበብን ዝውንኑ ተምሃሮ ንምፍራይ ሚኒስትሪ ትምህርቲ ነታ ቤት ትምህርቲ ዘመናውን ምዕቡልን መሳርሒታትን መወከሲ መጻሕፍታትን ከም ዘዕጠቓ ብምሕባር፣ ተመረቕቲ ቀሲሞሞ ብዘለዉ ሞያውን ኣካዳሚያዊ ትምህርቲ ንህዝቦም ብተወፋይነት ከገልግሉ ኣዘኻኺሩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ኣብ ትስፉው መድረኽ ይምረቑ ከም ዘለዉ ጠቒሱ፣ ፍልጠቶም ኣብ ምድንፋዕ ልምዓታዊ መደባት ከውዕልዎ ትጽቢት ህዝብን መንግስትን ከም ዝኾነ ገሊጹ። ወኪል ተመረቕቲ ድማ፣ ትምህርቲ ምዕባለ ሕብረተሰብን ሃገርን ደራኺ ተራ ከም ዘለዎ ብምሕባር፣ ኣብ ጉዕዞ ህንጸት ሃገር ካብኦም ዝሕተት ከም ዘማልኡ ቃል ኣትያ። ቤት ትምህርቲ ስነ ኪነት ሓላይ ሎሚ ዓመት ንመበል ታሽዓይ ግዜኣ ተመርቕ ዘላ ኮይና፣ ኣገልግሎት ካብ ትጅምር ብድምር 372 ተምሃሮ ኣመሪቓ ኣላ። ምፍላጥ ቋንቋ ምልክት ንተጠቃምነት ጽሙማን ኣብ ትካላት ማሕበራዊ ኣገልግሎት ብሓፈሻ ትካላት ጥዕናን ትምህርትን ድማ ብፍላይ ዕዙዝ ስለ ዝኾነ፣ ኣፍልጦ ሕብረተሰብ ኣብ ቋንቋ ምልክት ክዓቢ ጻውዒት ቀሪቡ። ወኪል ኤሪና ናዝሬት በይን መልክዕ ጸብጻብ ዘዳለወቶ ትሕዝቶ ሚካኤል ሓድጉ ከቕርቦ እዩ። ኣብ ኣብያተ ጽሕፈትን ትካላት ወሃብቲ ኣገልግሎትን ንጽሙማን ዘጋጥም ናይ ምብህሃል ጸገማት ንኽቃለል ኣፍልጦ ሕብረተሰብ ኣብ ቋንቋ ምልክት ክዓቢ ጻውዒት ቀሪቡ። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ምስ ኤሪና ኣብ ዝገብሮ ቃለ መሕትት፣ ምፍላጥ ቋንቋ ምልክት ንተጠቃምነት ጽሙማን ኣብ ትካላት ማሕበራዊ ኣገልግሎት ብሓፈሻ ትካላት ጥዕናን ትምህርትን ድማ ብፍላይ፣ ከምኡ እውን ተሳታፍነቶምን ኣፍራይነቶምን ክዓዝዝ ባይታ ከም ዘጣጥሕ ሓቢሩ። ራእይ ማሕበር ብኣታዊታቶም ዝመሓደሩ ጽሙማንን ስድራ ቤቶምን ምምዕባል ምዃኑ፣ ተልእኾኡ ድማ መጻእን ተሳትፎን ጽሙማንን ስድራ ቤቶምን ምምሕያሽን ምምዕባልን ምዃኑ ዝሓበረ ኣቶ ወልደሚካኤል፣ ኣብ ዝሓለፈ ዓመታት ክሳብ ሓምሻይ ክፍሊ ዝነበረ ዕድላት ትምህርቲ ናብ ማእከላይ ደረጃ ምስጋሩ፣ ነቲ ራእን ተልእኾን ኣብ ምስማር ዓቢ ኣስተዋጽኦ ከም ዝገብር ዘለዎ እምነት ገሊጹ። ነፍሲ ወከፍ ማሕበር ንገዛእ ርእሱ ክብሪ ኣለዎ። ናይ ማሕበር ጽሙማን ድማ ሃገራዊ ቋንቋ ምልክት፣ ባህሊ ጽሙማን፣ ግሉጽነት፣ ነብሰ ክብረት፣ ነብሰ ምትእምማን፣ ባህሊ ዓያይነትን ፍሉይ ተውህቦን ምትሕጋዝን መንፈስን። እዚኦም ቀንዲ ክብርታት ናይ ማሕበር እዮም። ኣብ ትምህርቲ መጺእካ ጽሙማን ብዙሕ ጸገማት ኣለዎም። ኣብ ተሓተ ደረጃ ትምህርቲ ማለት ክሳብ እዚ ዝሓለፈ ዓመታት ክሳብ ሓምሻይ ክፍሊ ጥራሕ እዩ ዕድላት ጸኒሑ። ኣብዚ ሕጂ ግን ኣብ ትሕቲ ሚኒስትሪ ትምህርቲ ዝመሓደራ ዘለዋ ኣብያተ ትምህርቲ ጽሙማን ከረንን ኣስመራን ማለት እዩ፣ ናብ ማእከላይ ደረጃ ክብ ኢለን ኣለዋ። እዚ ድማ ነቲ ዕድላት ናይ ጽሙማን ናይ ትምህርቲ ብመላእ ሃገር ከስፍሖን ከዕብዮን ተስፋ ንገብር። ጽሙማን ሞያ ክቐስሙ ብዝተወስደ ስጉምቲ ኣብ ምርባሕ ንህብን ደርሁን፣ ጽርበት ሓጺንን ዕንጸይትን፣ ስነ ጽባቐ ጸጉሪ ርእሲ፣ ሕርሻ፣ ከምኡ እውን ቅድን ስፌትን ክዳን ዘጠቓልል ስልጠናታት ከም ተዋህበን ውጽኢቱ ዝምስገን ምዃኑን እውን ኣፍሊጡ። ሓላፊ ጨንፈር ማሕበር ጽሙማን ዞባ ማእከል ኣቶ ዳንኤል ገብረማርያም ብወገኑ፣ ኣብ ርእሲ እቲ ብደረጃ ዞባ ዝውደብ ስልጠናታት፣ ፋብሪካ ኣልባሳት ዛኤር፣ ትካል ስፌት ወተሃደራዊ ኣልባሳትን ትካላት ዓለባ ኤርትራን ንጽሙማን ዕድል ንምሃብ ዝወስድኦ ተበግሶታት ሞጊሱ። ኣብ ብሽክለታ ክንመጽእ ከለና ሕጂ ዝበለጹ ጽሙማን እዮም ዘለዉ። ኣብ ስፌት ክዳን ዝተፈላለዩ እዚ ከተማታት ዳርጋ ብጽሙማን ዝተባሕተ ማለት እዘን ትካላት ትርእይወን ዝወዓልኩም ናይ መንግስታውን ዘይመንግስታውን ትካላት ብጣዕሚ ኣበርክቶ ኣለዎም። ኣብ ህይወቶምን ኣብ ስድራ ቤቶምን ኣብ ነብሶምን ጽቡቕ ለውጢ ህይወቶም ዝሰርሑ ኣለዉ። ኣገዳስነት ጽሙማን ኣብ ስራሕ ተረዲኤን እትዮም ኣለዉ ኣብ ትካሎም። ጽሙማን ኣዝዮም ህርኩታትን ጻዕረኛታት ምዃኖም ተረዲኦም ኣለዉ። እተን ካልኦት ትካላት ድማ ከምዚ ዓይነት ባይታ ክፈጥራን ናይ ስራሕ ዕድል ንቕሓትን ክህልዎን፣ ካልኣይ ተርጎምቲ ናይ ቋንቋ ምልክት ማለት እተን ትካላት ንባዕለን ቋንቋ ምልክት ከተኣታትዋ እሞ ክሕግዝዎም እውን ዓብዪ ተስፋ ኣለና ወይ ክላቦ እደሊ። ሓለፍቲ ናይተን ትካላት ሌተናል ኮሎኔል ሓምድ መሓመድ ዑመር፣ ኣቶ ጴጥሮስ ክብረኣብን ወይዘሮ ፎርቱና ዑቕባሚካኤልን ድማ ንኣበርክቶ ናይቶም ኣብ ትካሎም ዘለዉ ጽሙማን ድሕሪ ምምስጋን፣ ኣገዳስነት ቀሲሞሞ ዘለዉ ሞያ ተገንዚቦም ንምምዕባሉ ክጽዕሩ ተላብዮም። ገሊኦም ዓቕሚ ዘለዎም፣ ገሊኦም ከኣ መብዛሕቶም ዳርጋ ኣብዚ ዝተማሃሩ እዮም። ኣብዚ ዘሰልጠናዮም እዩ። ኣብ ዝተፈላለየ ስርሓት ኣብ ንህበሉ ከዓኒ በድማዕነት ከኣ ነቲ ስራሕ ከኣ ይሰርሕዎ ማለት እዩ። ኣብ ዝኾነ ይኹን ዓይነት ስራሕ ብጽቡቕ ይሰርሑ፣ ንመጻኢ እውን ጽቡቕ ዕድል ኣለዎም። ጽሙማን እንታይ መስለኪ፣ ካብቶም ካልኦት ዓይነት ስራሕ ዝደልዩ ብፍሉይ ኢና ንጥምቶም። ምኽንያቱም ኣብኦም ብዙሕ ተመክሮ ኣለና። ተመክሮና እንታይ እዩ? ሓደ ብዲስፕሊን ኣዝዮም ነብሶም ሓልዮም ዝኸዱ እዮም። ጽሬቶም ጽፉፍ እዩ። ሰዓታት የኽብሩ እዮም። ኣብ ስራሕካ ዕዉት ዝኾነ ነገር ስለ ዝሰርሑ ኩሉ ግዜ ብምርጫ ንዕኦም ኢና ንመርጽ ንሕና። እቲ ሶም ዝደልይዎ ከዓ ከነማልእ ንፍትን ብዓቕምና ማለት እዩ። ስለዚ ሕጂ ኣብዚ ሕጂ ግዜ ስጋብ 30 ዝኣኽሉ ጽሙማን ኣለዉና ኣብዚኣ ምሳና። እዚ ብሚእታዊት ክረኣይ ከሎ ብመንጽር ዘለና ብዝሒ ሰብ ከባቢ 17፣ 18 ፐርሰንት ይሕዝ ማለት እዩ። ካብዚኦም እተን 21 ደቂ ኣንስትዮ እየን፣ ትሽዓተ ከዓ ደቂ ተባዕትዮ ኣለዉና። ንመጻኢ እውን ከምኡ ክንውስኽ ክንደሊ ከለና ቀዳምነት ንዓቶም እንዳሃብና ኢና ንኸይድ። መብዛሕትኦም ኣብ ጽቡቕ ደረጃ ዝርከቡ ሰራሕተኛታት እዮም። ካብዚ ንላዕሊ ድማ ኣነ ከም ሓፍቶም ክምዕብሉን ክነፍዑን ኩሉ ነገር እንተነፊዖም ኣብ ኢዶም ከም ምዃኑስ በዚ ኣጋጣሚ ከረድኦም ይፈቱ። ምጽማም ማለት ስንክልና ወላ ይኹን ግን ትዕድልቲ ናይ ተፈጥሮ ስለ ዝኾነ ከም ስንክልና ከይቆጸሩ ልዕሊቶም ጥዑያት ክሰርሑን ክነፍዑን ይላቦ። ሃገራዊ ማሕበር ጽሙማን ኤርትራ ኣብ 1998 ዝቖመ እዩ። ኤርትራውያን መንእሰያት ኣብ ዓባይ ብሪጣንያ ሳልሳይ ጉባኤኡ ብ2 ሓምለ ኣብ ከተማ ሸፊልድ ኣቃኒዑ። ኣብ ተወከልቲ ኩለን ጉጅለታት ብኣካል ኣካየድቲ ማእከላይ ኮሚቴ መንእሰያት ኤውሮጳ ድማ ብማንዛ ዝተሳተፈዎ ጉባኤ፣ ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣይርላንድን ኣቶ ተወልደ ዮሃንስ፣ ኣብ ህሉው ኩነታት ሃገርን ተራ መንእሰያት ኣብ ህንጸትን ልምዓትን ሃገርን ዘተኮረ ሰሚናር ኣካይዱ። ኣቶ ተወልደ ስዒቡ፣ ዝውጠኑን ዝትግበሩን መደባት ኣድማዕቲ ንክኾኑ ውህደት ኩለን ማሕበረ ኮማት፣ ውዳቤታትን ማሕበራትን ኣገዳሲ ምዃኑ ኣስሚሩሉ። ብዘይካዚ፣ ኣብ ዕድላትን ብድሆታትን ኤርትራውያን መንእሰያት ዲያስፖራ፣ ከምኡውን ውሽጣዊ ሕጋጋትን መምርሒታትን ውዳበ መንእሰያት ኣብ ዝብሉ ኣርእስታት ተዘትዩ። ተሳተፍቲ ሕሉፍ ንጥፈታቶም ብምግምጋም፣ ውዳበ መንእሰያት ምስፋሕን ምድንፋዕን ምስ ማእከላይ ኮሚቴ ውዳበ መንእሰያት ኤውሮጳ ብውህደት ክስራሕ፣ ንቕሓት፣ ፍልጠት፣ ሞያውን ቁጠባውን ዓቕሚ መንእሰያት ንምድራዕ ስሩዕ ጎስጓሳትን ስልጠናታትን ክወሃብ፣ ኣብ ዝመጽእ ክልተ ዓመታት ኣባልነት ውዳበ መንእሰያት ብ50 ሚእታዊት ክዓቢ፣ ሞያውን ቁጠባውን ኣበርክቶ ኣብ ሃገራውን ማሕበረ ኮማትን መደባት ንምድንፋዕ ድማ ክስራሕ እማመታት ኣሕሊፎም። ኣብ መወዳእታ ንዝመጽእ ክልተ ዓመታት ነቲ ውዳበ ትመርሕ ሓሙሽተ ዝኣባላታ ኣካያዲት ኣካል ተመሪጻ። ንቑሕ መንእሰይ ንሓያል ውዳበን ብሩህ መጻእን ብዝብል ቴማ ካብ 30 ሰነ ክሳብ 3 ሓምለ ዝተኻየደ ቅነ ውዳቤታት ሃማመተኤ ዞባ ደቡብ ተዛዚሙ። ኣብ ከተማ መንደፈራ ኣብ ዝተገብረ መዛዘሚ ስነ ስርዓት ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ፣ እቲ ቅነ ብሉጽ ስራሓት መንእሰያት ዝንጸባረቐሉ ምዃኑ ብምጥቃስ፣ ኣብ 12 ንኡስ ዞባታት ፍልጠት ጠቀስ ውድድራት ምህዞን ሰንዓን ንጥፈታት ቀያሕቲ ዕምበባ፣ ያታዊ ትልሂትን ሙዚቃን፣ ያታዊ ጽባቐ ከምኡውን ስነ ጥበባዊ ውድድራት ዘጠቓለለ መደባት ከም እተኻየደ ሓቢሮም። ኣብቲ ኣጋጣሚ ብትልሂት ንኡስ ዞባ ዓዲ ቀይሕ፣ ብውድድር ቀያሕቲ ዕምበባ ንኡስ ዞባታት ዓዲ ዃላን መንደፈራን፣ ብውድድር ያታዊ ጽባቐ ንኡስ ዞባ ዓዲ ቀይሕ፣ ብውድድር ደርፊ ድማ ብውልቂ መንእሰይ ዳንኤል ውነይ ተዓዊቶም። እዚ ከምዚ ኢሉ እንከሎ፣ ኣብ 2022 2023 ሽማግለ ኣዕሩኽ መንእሰያት ብምውዳብ ጠለባት መንእሰያት ንምምላስ ሓያል ጻዕሪ ንዘካየዱ ሓለፍቲ ሃማመተኤ ንኡስ ዞባታት ዓዲ ዃላ፣ እምኒ ሓይሊ፣ ዓዲ ቀይሕ፣ ደቀምሓረን ዓረዛን፣ ከምኡውን ኣብ ዝሓለፈ ሽዱሽተ ኣዋርሕ ንልዕሊ 500 መንእሰያት ሞያ ንምዕጣቕ ንዝሰርሑ ኣካየድቲ ሃማመተኤ ንኡስ ዞባ ድባርዋ መተባብዒ ሽልማት ተዓዲሉ። ኣቦ ወንበር ሃማመተኤ ኣቶ ሳልሕ መዲን ኣብ ዝሃቦ መዛዘሚ ቃል፣ መንእሰያት ዘለዎም ውሽጣዊ ዓቕምን ብቕዓትን ብምንጽብራቕ ኣብ ከምዚ ዝበለ ዓወት ምብጽሖም ዮሃንኡ ብምግላጽ፣ ንዝበለጸ ስራሕ ክበቕዑ ምእንቲ ዓጸፋ ክሰርሑ ተላብዩ። ኣብ ንኡስ ዞባ ሓጋዝ ተሳትፎ ኮም ኣብ ምርግጋጽ ምዕሩይነትን ብቕዓትን ኣገልግሎት ትምህርቲ ብሓፈሻ፣ ጽገናን ምምላእን ትሕተ ቅርጺ ድማ ብፍላይ ተሞጊሱ። ወኪል ኤሪና ሰመረ እዮብ ዘዳለዎ ዜናዊ ጸብጻብ ዳናይት ገብረሂወት ክተቕርቦ እያ። ኣብ ንኡስ ዞባ ሓጋዝ ተሳትፎ ኮምን ናይ ስራሕ መሻርኽትን ኣብ ምርግጋጽ ምዕሩይነት ብቕዓት ኣገልግሎት ትምህርቲ ተሞጊሱ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር እድሪስ ዓብዱ ንኤሪና ኣብ ዝሃቦ ሓበሬታ፣ ኣብ ዓመተ ትምህርቲ 2022 2023 ብተሳትፎ ኮም ዝኣረገ ህንጻታት ከም እተጸገነ፣ ዝፈረሰ ቀጽርታት ከም እተጸገነ፣ ሓድሽ ባስካታት ማይን ዓይኒ ምድርን ከም እተሰርሐ፣ ናይ ትሕተ ቅርጽን ናውቲ ጸሓያዊ ጸዓት ጽገና ከም እተኻየደ፣ ከምኡውን ዕረያ ሰደቓታት ከም እተኻየደ ገሊጹ። ኮሚኒቲ ትካላት ትምህርቲ ከም ናቱ ሪኡ ክሰርሕ ጸኒሑ። በዚ መሰረት ከኣ ኣብ ምጅማር ትምህርቲ 2022 23 ንጹር ዝኾነ ውጥን ተሳትፎ ናይ ኮሚኒቲ ኣብያተ ትምህርቲ ብዝገበሮ መሰረት፣ ኣብ ጽገና ናይ ህንጻ፣ ጽገና ሽቓቓት፣ ጽገና ባስካ፣ ከምኡውን ጽገና ሰደቓታት፣ ኣጓዱ ዝዓነወ ናይ መንበሪ መማህራን መምሃሪ ክፍልታት እውን ኮሚኒቲ ክጽግንን ክሕግዝን ጸኒሑ እዩ። ብሓፈሽኡ ክግመት ከሎ፣ ብዓብዩ እቲ ቀንዲ ስራሕና እውን ኣብ ዝደኸሙ ተምሃሮ ኣለሊኻ ተምሃሮ ናይ ኣካዳሚ ብቕዓቶም ንምብራኽ ፍሉይ ሓገዝ ተዋሂቡ እዩ። ኮሚኒቲ ነዚ ኸኣ መማህራኑ ኣብ ምትብባዕን ገንዘባዊን ንዋታውን ሓገዝ ኣብ ምግባር ብዙሕ ስራሕ ሰሪሑ ኣሎ ማለት እዩ። ኣብ ፍሉያት ኣብያተ ትምህርቲ እውን ምስ ዝነበረ ዋሕዲ መማህራን ኣብ ግምት ብምእታው ኮሚኒቲ ንመማህራን ደሞዝ ኣብ ምኽፋል ቆጺሩ ብዓቕሙ ደሞዝ ክኸፍል ጸኒሑ። ብቕዓት ተምሃሮ ንምፍታሽ መምህራን፣ ተምሃሮ፣ ወለድን ኮሚቴ ወለድን ዝተሳተፍዎ ርክባት ካብ 17 ሰነ ክሳብ 1 ሓምለ ኣብ ኩለን ኣብያተ ትምህርቲ ከም እተኻየደ ጠቒሱ ድማ፣ ኣብ ብቕዓት ምቁራጽ፣ ሳዕቤናት ምትራፍን ብኩራትን፣ ስነ ምግባር ተምሃሮን መምህራንን፣ ከምኡውን ኣብ ተራን ኣበርክቶን ኮም ኣብ ምዕዋት ኣካዳሚያዊ ትምህርቲ ሰፊሕ ዘተ ከም እተኻየደ ኣብሪሁ። ሓላፊ ኣገልግሎት ትምህርቲ ንዓበይቲ መምህር ገረዝጊሄር ብርሃነ ብወገኑ፣ ኣብ ሓጋዝ፣ ኢዳምር፣ ዓዲ ፋካይ፣ ሓሸሻይን ዓዲ ኣረይን ነቑጣታት ትምህርቲ ንዓበይቲ፣ ዓርዮትን ምሸታዊ ትምህርትን ከም ዘለዋ ብምሕባር፣ ሎሚ ዓመት 699 ቆልዑት ኣብ መደብ ዓርዮት፣ 548 ደቂ ኣንስትዮ ኣብ ምጥፋእ መሃይምነት፣ 121 ተምሃሮ ድማ ብምሸታዊ ትምህርቶም ከም እተኸታተሉ ኣፍሊጡ። ኣብ ንኡስ ዞባ ሓጋዝ ዝርከባ ትካላት ትምህርቲ ንዓበይቲ ኣብ ሰለስተ ደረጃታት ዝከፋፈላ ኮይነን፣ ሓደ CEE ወይ ከዓ ዓርዮት ንብሎ፣ ካብ ቀዳማይ ክሳብ ሳልሳይ ዓመት ዝምህር፣ ካልኣይ መደብ ምጥፋእ መሃይምነት ካብ ቀዳማይ ክሳብ ሳልሳይ ዓመት፣ ተወሳኺ ኣካል ትምህርቲ ንዓበይቲ ዝኾነ ናይ ምሸታዊ ትምህርቲ። እዘን ሰለስተ እዚአን ኣብ ትምህርቲ ንዓበይቲ ዝጠቓለላ ኮይነን፣ ጽቡቕ ውጽኢት ዘለወን እየን። እዘን ካብ ቀዳማይ ዓመት ክሳብ ሳልሳይ ዓመት ዘምህራ ውሁድ ትምህርቲ ኮይኑ፣ 3 ዓመት ብግቡእ ዝወድእ ተምሃራይ ናብ ሻድሻይ ክፍሊ ብቐጥታ ምስ መዛንኡ ኣብ ሻድሻይ ክፍሊ ዝመሃር እዩ። መደብ ምጥፋእ መሃይምነት ብነጻ ክፍሊት ኣብ መመዝገቢ ይኹን ካብ ጥራውስቲ ይኹን ነጻ ክፍሊት እንዳምሃረ ደምህሮም እዩ። ብኻልእ ወገን፣ ዝሓለፈ ሰሙን ብዝወቕዐ ህቦብላ ዝተሓወሶ ብርቱዕ ዝናብ ኣብ መባእታ ቤት ትምህርቲ ቀሮት ነጃር ሰለስተ መምሃሪ ክፍልታት ዚንጎታቱ ከም እተቐንጠጠን ንዋታዊ ዕንወት ከም ዝወረደን ደንጉዩ ዝበጽሓና ሓበሬታ ኣነጺሩ። ኣብ ንኡስ ዞባ ሓጋዝ 21 ናይ መባእታ፣ 12 ናይ ማእከላይ፣ ክልተ ናይ ካልኣይ ደረጃ ኣብያተ ትምህርቲ ከምኡውን 14 መዋእለ ህጻናት ኣለዋ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሩስያ ንዕብለላ ሃገራት ምዕራብ ኣብ ባይቶ ጸጥታ ሕቡራት ሃገራት ደጊማ ተቓዊማቶ። እቲ ባይቶ ምዕሩይ ውክልና ክረጋገጽ እንተኾይኑ፣ ንሃገራት ኤስያ፣ ኣፍሪቃን ላቲን ኣሜሪካን ናይ ኣባልነት ቦታ ከፍቅድ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ጸዊዑ። ሩስያ ንዓብላልነት ሃገራት ምዕራብ ኣብ ባይቶ ጸጥታ ክትቃወም ናይ ፈለማ ከም ዘይኮነ ጸብጻባት ይጠቕሱ። ሩስያ ጥራይ ዘይኮነት፣ ህዝባዊት ሪፓብሊክ ቻይና ትርከበን ሓያሎ ካልኦት ሃገራት እውን ኣብቲ ባይቶ ምዕሩይ ውክልና ሃገራት ከም ዘየለ ክወቕሳ ጸኒሐን ኣለዋ። ህዝባዊት ሪፓብሊክ ቻይናን ሩስያን ወታደራዊ ዝምድና ንምድንፋዕ ከም ዝሰርሓ ሓቢረን። እዚ ዝተገልጸ ላዕለዎት ሰብ መዚ ምክልኻል ክልቲአን ሃገራት ትማሊ 4 ሓምለ ኣብ ከተማ ቤጂን ኣብ ዘካየድዎ ርክብ እዩ። ሰራዊት ክልቲአን ሃገራት ኣብ መዳያት ምምኻር፣ ሓበራዊ ልምድ፣ ምልውዋጥ ወታደራዊ ቴክኖሎጂን ካልእን ብሓባር ክሰርሑ ምዃኖም ኣብቲ ርክብ ተገሊጹ። ብዘይካዚ ህዝባዊት ሪፓብሊክ ቻይናን ሩስያን ኣብ ምውሓስ ዞባውን ዓለማውን ጸጥታ ክተሓጋገዛ ምዃነን ደጊመን ኣፍሊጠን። ፕረዚደንታት ክልቲአን ሃገራት ኣብ ዝሓለፈ ወርሒ መጋቢት ኣብ ከተማ ሞስኮ ብዘካየድዎ ርክብ ኩሉ መዳያዊ ዝምድና ሃገራቶም ንምድንፋዕ ዝሕግዝ ስምምዓት ከም ተፈራረሙ ዝዝከር እዩ። ብ4 ሓምለ ብደረጃ ዓለም እቲ ዝለዓለ መጠን ዋዒ ከም ተመዝገበ ጸብጻባት ሜትሮሎጂ ሓቢሮም። ማእከላይ ገምጋም መጠን ዋዒ 17 ዲግሪ ሴንቲግሬድ ከም ዝነበረ ዝጠቕስቶም ጸብጻባት፣ እቲ ኣሃዝ ቅድሚ ሕጂ ተመዝጊቡ ከም ዘይፈልጥ ኣረዲኦም። ኣብ 2016 ብደረጃ ዓለም ዝተመዝገበ 16.9 ዲግሪ ሴንቲግሬድ እቲ ዝለዓለ መጠን ተባሂሉ እዩ ተሰኒዱ ጸኒሑ። እዚ ተደጋጋሚ ክስተት እዚ ርኡይ ምልክት ክሊማዊ ምምዝባል ምዃኑ ዝሕብሩ ክኢላታት፣ ሳዕቤናቱ ቀሊል ከም ዘይመስል የጠንቅቑ። ሰፊሕ ክፋል ኤስያን ኣሜሪካን በተርእዮ ሕልፊ ካልእ ከባቢታት ዓለምና ተጸልዩ ከም ዘሎ ጸብጻባት ኣከባቢ የረድኡ። ህዝባዊት ሪፓብሊክ ቻይና ንጸጥታኣን ሃገራዊ ድሕነታን ክትብል ሰደድ ፍርያት ብርቂ ብረታዊ ማዕድናት ክትድርት ምዃና ኣፍሊጣ። እዚ ዝተሓበረ ኣሜሪካ ኣብ ልዕሊ ፍርያት ህዝባዊት ሪፓብሊክ ቻይና ሓድሽ እገዳ ከም እትውስን ድሕሪ ምግላጻ እዩ። ህዝባዊት ሪፓብሊክ ቻይና ነቲ ስጉምቲ ካብ ዝመጽእ ወርሒ ነሓሰ ከም ተተግብሮ ሓቢራ ኣላ። እቲ ስጉምቲ ብደረጃ ዓለም ከይተረፈ ሕጽረት ፍርያት ብርቂ ብረታዊ ማዕድናት ከስዕብ ከም ዝኽእል ክኢላታት ብኣግኡ ይእምቱ ኣለዉ። ካብቲ ብደረጃ ዓለም ዝፈሪ ብርቂ ብረታዊ ማዕድናት እቲ 80 ሚእታዊት ብህዝባዊት ሪፓብሊክ ቻይና ከም ዝፈሪ ይጥቀስ። ኣሜሪካ ኣብ ልዕሊያ ተጽድቖ ዘላ እገዳታት ከም ዘይተቋርጾ፣ ሰደድ ፍርያት ብርቂ ብረታዊ ማዕድናት ከም እተቋርጾ እያ ህዝባዊት ሪፓብሊክ ቻይና ከተጠንቅቕ ጸኒሓ። ቱርክን ግብጽን ከም መቐጸልታ ናይቲ ዲፕሎማስያዊ ዝምድነአን ናብ ንቡር ንምምላስ ከካይዶ ዝጸንሓ ንጥፈታት ኣምባሳደራት ሰይመን። እዚ ብ3 ሓምለ ዝተወስደ ስጉምቲ ንሓያሎ ዓመታት ብኣሉታ ተጸልዩ ዝጸንሐ ዝምድነአን ንምምሕያሽ ክካየድ ዝጸንሐ ዲፕሎማስያዊ ጻዕሪ እወታዊ ገስጋስ ከም ዘርኣየ ከም ዘመልክት ናይ ቀረባ ተዓዘብቲ ይጠቕሱ። ክልቲአን ሃገራት ዝምድነአን ንምምሕያሽ ኣብዚ ዓመት እዚ ብደረጃ ሚኒስትራት ሓያሎ ርክባት ከም ዘካየዳ እዩ ዝግለጽ። ቱርክን ግብጽን ዲፕሎማስያዊ ዝምድነአን ንምምሕያሽ ዘካየድኦ ጻዕሪ ብዝለዓለ መልክዑ ከም ዝቕጽልኦ ኣፍሊጠን ኣለዋ። ኣብ ፔሩ ዝርከብ ንጡፍ እሳተ ጎመራዊ እምባ ኢቡናስ ኣብዚ ሳልስቲ እዚ ዳግማይ ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ተኸሲቱ። በቲ ገና ዘይሃደአ ተፈጥሮኣዊ ሓደጋ ኣብ ኣከባቢ ከቢድ ሃስያ ከም ዘስዓበ ዝገለጹ ሰብ መዚ ፔሩ ብርክት ዝበሉ እንስሳታት ከም ዝሞቱ እውን ኣረዲኦም። እዚ ከምዚ ኢሉ እንከሎ፣ እቲ ነትጒ ዘበገሶ ክኸውን ከም ዝኽእል ዝተገልጸ ሓደጋታት ምንቅጥቃጥ ምድሪ ከም እተኸስተ ይቃላሕ ኣሎ። ክሳራታት ክዛይድ ከም ዝኽእል ዝኣመተ መንግስቲ ፔሩ ኣብቲ ከባቢ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኡቡናስ ኣብ ላቲን ኣሜሪካ ካብ ዝርከቡ ንጡፍ እሳተ ጎመራዊ ከባቢታት ምዃኑ እዩ ዝጥቀስ። ዜናታት ንምዝዛም ኣርእስተ ዜና ክደግመልኩም። ቤት ትምህርቲ ስነ ኪነት ሓላይ ትማሊ ኣብ ዘካየደቶ ስነ ስርዓት 42 ተምሃሮ ሰርቲፊኬት ኣመሪቓ። ንጽሙማን ዘጋጥም ጸገማት ንኸቃልል ኣፍልጦ ሕብረተሰብ ኣብ ቋንቋ ምልክት ክዓቢ ጻውዒት ቀሪቡ። ቅነ ውዳቤታት ሃማመተኤ ዞባ ደቡብ ንቑሕ መንእሰይ ንሓያል ውዳበን ብሩህ መጻእን ብዝብል ቴማ ተኻይዱ። ሩስያ ንዕብለላ ሃገራት ምዕራብ ኣብ ባይቶ ጸጥታ ሕቡራት ሃገራት ደጊማ ተቓዊማቶ። ህዝባዊት ሪፓብሊክ ቻይናን ሩስያን ወታደራዊ ዝምድነአን ንምድንፋዕ ከም ዝሰርሓ ሓቢረን። ብ4 ሓምለ ብደረጃ ዓለም እቲ ዝለዓለ መጠን ዋዒ ከም እተመዝገበ ጸብጻባት ሜትሮሎጂ ሓቢሮም። ባርኮ ዝኸበርኩም ተዓዘብትና፣ ንሰዓት ዝተዳለዉ ዜናታት ኣብዚ ተዛዚሙ ኣሎ። ምስ ዝተረፈ መደባትና ንሓድገኩም ብወገንና መዓልቲ።